ዝኸበርኩምን ዝኸበርክንን፣ እዛ መዓልቲ እዚኣ ክብርቲ መዓልቲ ዝገብረላ ምኽንያት፣ እቲ ክቡር ደሞም ጀጋኑና ዘፍሰሱሉ፣ ክቡር ህይወቶም ዝሰውኡሉ መዓልቲ ስለ ዝኾነ፣ ብመጀመርታ ደረጃ ንዝኽሪ ስውኣት ኩላትና ንጸሎት። መንፈስ ቅዱስ ኣሃደ ኣምላክ ኣሜን። ቅዱስ እግዚኣብሔር ኣምላኽና፣ ስለ ኩሉ ሰናይ ግብርኻ ደጊምና ደጋጊምና ነኽብረካ፣ ነመስግነካ። ነቶም ኩሎም በጃና ዝሓለፉ ኣቦታትናን ኣዴታትናን ኣሕዋትናን ኣሓትናን ኣያታትናን ኩሎም ኣብዚ ክንዝክሮም፣ ኣብዚ ብሓባር ኮይንና ድማ ክብሪ ክንገልጸሎም ስለ ዝኣኻኸብካና ክብርን ምስጋናን ንዓኻ ይኹን። ምእካብና ድማ ነቶም በጃ ዝሓለፉ ኩሎም ንመንግስተ ሰማይ፣ ንዓና ንሓድነት፣ ንሃገርና ድማ ንሰላምን ንፍትሕን ክኾነልና ድማ ናትካ ፍቓድ ይኹነልና። ኩሉ ግዜ ብቓል ዘይኮነ ብልቢ ብሕልና ክንዝክሮም ክንነብር ድማ ሓላፍነትና ኣፍልጠና። ኣነ ከም ቀሺ ወልደትንሳኤ ናብዚ ክመጽእ ከለኹ ኣብ ገዛይ ጽሑፍ ናይ ዕድመ ኣይመጸንን። ምኽንያቱ መን ክዕድመኒ? ዓዳምን ተዓዳምን የለን። ንኹልና በጃ ዝሓለፉልና፣ ንኹልና ድማ ሃገር ዘረከቡና ስለ ዝኾነ፣ እቲ ሓደ ዓዳሚ፣ እቲ ሓደ ተዓዳሚ፣ እቲ ሓደ ውሽጢ፣ እቲ ሓደ ኣብ ደገ ስለ ዘየለ፣ ንለመዓልቲ ከም ዝግበር ሰሚዕና እምበር፣ ፍሉይ ዕድመ ዝመጸና ነገር የለን። ፍሉይ ዕድመ እውን ክመጸና ኣይንደልን ኢና። ፍሉይ ዕድመ ትዕድሞ ንመን እዩ እንተ ደኣ ኢልካ፣ ንጓና እዩ። እሞ ናህና ስለ ዝኾነ ኢና መጺእና ዘለና። እቶም ካልኦት እውን እንተ ብጸገም ክኾኑ ይኽእሉ፣ ግን ኣብ ዝመጽእ ዓመት ድማ ብጽቡቕ ጌርና ከነውዕሎ ድማ ናይ ዝመጽእ ዓመት ሰባት ግበረና። ግን ካብ መጻእኹ ንእሽተይ ክዛረብ። ጳውሎስ ናብ ሰብ ሮሜ ክዛረብ ከሎሲ፣ ንኹሉ ዘዝግብኦ ሃብዎ ኢሉ ተዛሪቡ። ንኹሉ ዘዝግብኦ ሃብዎ። ኣብዚ ንሕና ድማ መጺእና ዘለና፣ ነቶም ኩሎም በጃና ዝሓለፉ ግብኦም ክንገብረሎም፣ ግቡእና ድማ ፍቕርና ክንገልጸሎም ኢና መጺእና ዘለና። መቸም 28 ዓመት ኩሉ ሽምዓ ወሊዑ መዓልቲ ስውኣት ዘይብል የለን። ግን መዓልቲ ስውኣት ኢልካ ከተኽብር ከለኻ፣ ንደቂ ስውኣት እናኣሰዋእኻ፣ ንደቂ ስውኣት ሃገር ገዲፎም ክኸዱ እናሰጎግካ፣ ንስድራ ስውኣት እናብከኻ፣ ንስድራ ስውኣት ድማ ፍትሒ ስኢኖም ደኒኖም ክነብዑ እናገበርካ፣ ሽምዓ ተተወልዐ ናይ ደገ እምበር ናይ ውሽጢ ኣይኮነን። እሞ ሎሚ ንሕና ንስውኣትና ክንዝክሮም ከለና፣ እቲ ተወሊዑ ዝጠፍእ ናይ 2-3 ደቂቕ ሽምዓ ዘይኮነሲ፣ ናይ ልብና ሽምዓ ክንውልዓሎም እዩ ዘሎና። ናይ ልብና ሽምዓ እንተ ደኣ ተወሊዑ፣ ኣብ ደቂቕ፣ ኣብ ሰከንድ፣ ኩሉ ግዜ ኣብ ምንታይ እዮም ማለት እዩ? ኣብ ሕልናና ማለት እዮም። ናይ ብሓቂ እቶም ዝተሰውኡ ኣሕዋትና ኩሎም ከምዚ ዘላቶ እዛ ሃገር እንኳዕ ተመሊሶም ኣይርእዩ ኢኻ ትብል። ነዚ ዲና ምበሉ። ግን እሳቶም ግቡኦም ገይሮም እዮም። ከምቲ ዘረከቡና ተዘይነቢርና፣ ከምቲ ዝሃቡና ድማ ሕድሪ ተደየጽኒሕና፣ እቲ ፍርዲ እቲ ወቐሳ ንመን እዩ እንተ ደኣ ኢልና፣ ንዓይ ንዓኻትኩም እዩ። እሞ ከይንውቀስ ኣብ ቅድሚ እግዚኣብሔር፣ ከይንፍረድ ኣብ ቅድሚ እግዚኣብሔር፣ ደሞም ድማ ከምዚ ቀላይ ባሕሪ ኮይኑ ከይውሕጠና፣ ሎሚ ከምቲ ንሳቶም ንቕንዕና ዝሓለፉ፣ ንሕና ድማ ቅኑዕ ዝሃበካ ብጎባጥ ኣይትሕዞን ኢኻ፣ ብርሃን ዝሃበካ ኣይተጸልምቶን ኢኻ፣ እኩብ ንዝሃበካ ድማ ኣይትብትኖን ኢኻ እሞ፣ ሕጂ እውን ናይ ዝሓለፈ ይኣክል ኢልና፣ ሎሚ ግን ሓደ ኮይንና ንሃገርና፣ ንህዝብና፣ ንስውኣትና ድማ ኩርዓት ክንከውን ይግብኣና። እሞ እቶም ኩልኹም ኣብዚ መጺኹም ዘለኹም እግዚኣብሔር ዓስብኹም ይሃብኩም። ሓንቲ ነገር ግን ኣላ፣ ብዘይ እግዚኣብሔር ኣብ ዝኾነ ኣይንበጽሕን ኢና። ኣብዚ ኣብ ጎልጎል ብሽምዓ ሕጂ ንዝክሮም ኣለና። ጽባሕ ግና በብእምነትና፣ ኣስላማይ ናብ መስጊዱ፣ ክርስትያን ድማ ናብ ቤተ ክርስትያኑ ከይዱ ብጸሎት ክንዝክሮም፣ ብሕልና ክንዝክሮም፣ ኩልና እግዚኣብሔር ይደልየና እዩ እሞ፣ ነቶም በጃ ዝሓለፉልና ኩሎም እግዚኣብሔር ኣምላኽና ብብሩህ ገጹ ይቀበለልና። ንስድራ ቤቶም፣ ንወለዲ፣ ንውሉድ፣ ንኣሕዋት፣ ንኹሎም ድማ እግዚኣብሔር ኣምላኽና ጸግዒ ይኹነልና። ንሕና ድማ ንዘኽታማት ከነዘኽትም ዘይኮንናስ፣ ንዘኽታማት ድማ ጸግዒ ክንከውን ድማ ይግብኣና እሞ፣ ከም ሕድሮም፣ ከም ቃሎም ጸኒዕና ክንነብር ንዓና ድማ ይርድኣና። ስለ እተዋህበኒ ዕድል የመስግን። የቐንየለይ። ክብረት ይሃበለይ። ሓውና ዶክተር ጽጋብ ክጽውዖ እየ ኣብዚ መድረኽ እዚ። ዝኽሪ ስውኣት ንዕኡ እንታይ እዩ? እንታይ ዓይነት ትርጉም ይህቦ? ከካፍለና እዩ። ሓውና ዶክተር ጽጋብ። ኤርትራ ዝሓለፈ 20 30 ዓመታት ጥራሕ ኣይኮነትን ኣሕሊፋ። ዋላ ድሕሪት ከማን ክንምለስ ንኽእል ኢና፣ ናብ ኣማኢት ዓመታት። ንዓይ ግን ብፍላይ ዝትንክፈኒ ኣሎ። ዝሓለፈ እዛ ዓመት እዚኣ መበል 20 ዓመቱ ሓወይ ካብ ስዋእ ማለት እዩ። መስዋእቲ ነብዕሎ፣ ዓመት ዓመት ነብዕሎ፣ ግን እቲ ትርጉም መስዋእቲ ሲ ሓንሳብ ሓንሳብ ከም ግኡዝ ዝኾነና፣ ናይ ብሓቂ ድዩ ሰብ ተሰውኦ ናይ መስለና እንዲ ኮይኑ፣ ነብዕላ እታ መዓልቲ ድሕሪኡ ንርስዖ። ኩሉ ግዜ ግን ካብ ልበይ ዘይርስዖ ሓወይ ኣለኒ፣ ንእሽተይ ሓወይ፣ ሃብቶም ኣስመላሽ ይበሃል። ኣባል ሓምሻይ ዙርያ እዩ ነይሩ። እቲ ዝዓየ፣ እቲ ዝሓሸ ደቂ ሓውና ማለት እዩ። ካብ ኩላትናስ ምስ ሰብ ዘይበኣስ፣ ሰብ ሃሪምዎ ቁሊሕ ዘይብል፣ እቶም ንበኣስ፣ እቶም ሰብ ንሃርም ብህይወት ኣለና። እቲ ዝዓየ ካብቲ ገዛ ግን ብህይወት የለን። ንኤርትራ ተበጅላ ማለት እዩ። ለዘበን ተዛረብ፣ ብዙሓት ሰባት ክዛረቡ ንደሊ ነርና፣ ናባይ ወዲኣ ማለት እዩ። ግን እንታይ ክብል ደልየ፣ ኣይከሰርናን ክበሃል ከሎ ልበይ ኣትሃርመኒ። ኤርትራዊ ከሲሩ እምበር፣ ኤርትራዊ ከሲራ እምበረ፣ ናይ ብሓቂ ቀስ ከሲርና። ሕጂ ኸኣ ዝገደደ ንኸስር ኣለና። ኣይከሰርናን ተባሂሉ ኣብ ኣሕሊፎም ኣብ ዝህቡ ወዲቕና ማለት እዩ። እዚ ኸኣ ጸርፊ ንዓና ንኹላትና፣ ምንኣስ ንዕበ፣ ኣብ ዝሃለና ንሃሉ፣ ሃይማኖትና፣ ቦታና፣ ኣበይ ዓቢና፣ ኣበይ ተወሊድና ኣይኮነን፣ ኤርትራውያን ኢና። ገለ ክንጋገ ከለና ናብ ዓዲ ኸይድ፣ ገለ ክንጋገ ከለና ናብ ሃይማኖት ኸይድ። እቶም ክስውኡ ከለዉ ግን ዓደይ ኣበይ እዩ፣ ሃገረይ ኣበይ እዩ፣ ሃይማኖተይ ኣበይ እዩ ይብሉ። እሞ ንሓወይ ብኡ እየ ዝዝክሮ። ሓንቲ መዓልቲ ዕረፍቲ ከማን ወፂኡ ይፈልጥን እዩ። ሓምሻይ ዙር ካብቶም ብዙሕ ዝተበጀው እዮም። ኣብ ኣገልግሎት ከለዉ ኣብኣ ከላ ኲናት መፂኣቶም። ኣብ ግዜ ሰላማዊ ከማኒ ዕረፍቲ ሓቲቱ ይፈልጥን እዩ። ንምንታይ ኢኻ ዘይትመጽእ? እንታይ እሞ ገብር እየ? ኣብኡ ሰባት ገዲፈሲ ከመይ ገይረ መጽእ? ኣብ ህይወቱ ዘይፈትዋ ምግቢ ነይራ። ኣብ ገዛና ክስራሕ ከላ ዝጸልኣ ዓደስ። ሕጂ ግን ዓደስ እበልዕ ኣለኹ፣ ፈትየዮ ዓደስ ዝብለና ነይሩ ማለት። እንታይ ግን እዚ እቲ መስዋእቲ ሲ ብኸንቱ ኣይኮነን። መስዋእቲ ኣነ ስንኩላን ክህረሙ ከለኹ ምስ ጀመርኩ እየ ባእሲ ምስ ስርዓት ኢሳያስ። ስንኩላን ክህረሙ ከለዉ ኣነ ይፈልጦምን እየ። ኣብ ኢትዮጵያ ዓብየ። ብዛዕባ ቃልሲ ኤርትራ ከማን ብዙሕ ክንፈልጥ ኣይድለን ነይሩ ገዛና። ግን ስንኩላን ክህረሙ ከለዉ ካልኣይ ዓመት ተማሃራይ ነይረ። ብጣዕሚ ከዓ ታሽሙ ቢላትኒ። ሲንስ ዘን ብዝከኣለኒ መጠን ክቃለስ ከም ዝኾንኩ ግን ይሕዞ እፈልጥ ነይረ ማለት እዩ። እሞ መስዋእቲ ኣሕዋትናን ኣቦታትናን ኣኮታትናን ሓወቦታትናን ኣሞታትናን ኩሎም ከይዶም እዮም። ግን ክኸዱ ከለዉ ንምንታይ እዮም ከይዶም? ኤርትራ ኢሎም እዮም ከይዶም። ካብ ድፍዓት ወፂኦም ሰላም በለኒ እንደ ኣደይሲ ኣብ ድፋዕ ከይዳ ሰላም ክትብሎ መፂኡ ምስኣ ሓንቲ መዓልቲ ከማን ክምለስ ክፀንሕ ኣይደለየን። ኖ ክኸይድ እየ፣ ዓዲ እንድያ ትውረር ዘላ ተባሂሉ። ግን ናይ ምስምስ ዓዲ እያ ተወሪራ። ኩናታት ኮነ ኢሎም እዮም ፈጢሮሞ ከፅኑትና ማለት እዩ። ርኢና ኢና ከዓ ሕጂ ካንሸሎ ክፍት ምስ በለ ኤርትራዊ ወፂኡ ኢትዮጵያዊ ክኣቱ ጀሚሩ። እዚ ፀርፊ ንዓና ከም ኤርትራውያን ክኣስረና ከማን ግብኦ። ኣነ ንዋላ ሓደ ሰብ ኣይፀልእን እየ፣ ንዋላ ሓደ ሰብ ኣይከስስን እየ። ንነፍሰይ ዝኸሳ፣ ነፍሰይ እኹል ኣይገበርኩን ኢለ እየ ዝኸሳ ኩሉ ግዜ። ዋላ ስራሐይ ጠጠው ኣቢለ ከማን ክኣቱ ከማን ደስ ይብለኒ። ንምንታይ? ቢኮዝ ሰብ ይመይቶምላ፣ ሰባት ኤርትራውያን ይመይቶምላ ዘለዉ። ዓፅምቲ ኣሕዋትና ቀባሪ ዘይብሉ ኣብ መናድቕ፣ ኣብ ጎላጉል ትግራይ፣ ኣብ ጎላጉል ኣብቲ ሩባታት እንዲ ዘሎ። እሞ እንታይ እየ ክብል ደልሲ፣ ክንነብዕ ኣይኮናን፣ ክንሰርሕ እዩ ዝፅዋዓና ዘሎ። እዞም ተሰዊኦም ዘለዉ 100,000 ሓሊፎም ዘለዉ ንኽንሰርሕ እዩ። እጂ ይኣክል ክንብል ከለና ይኣክል ማለት ንኣክል ንሞት ኣሕዋትና ብሽም ኦም ኣይንነግድ ኢና ንብል ዘለና። ብሞት ኣሕዋትና፣ ብሞት ኣቦታትናን ኣዴታትናን ኣይንሸቅጥ፣ ንስራሓሎም፣ ክንሰርሕ ኣለና እየ ዝብል። ዘላለማዊ ክብርን ሞገስን ንስዋኣትና፣ ናይ ብሓቂ ክብሪ ንስዋኣትና ከዓ ክንመልሶም ኢና፣ ከዓ ዓፅምቶም ክንመልሶ ኢና ናብ ዓድና። የቐኒየለይ። ናይ ሎማዓንቲ ፍሉይ፣ ኣነ ካብተን ብዝያዳ ዘብዕለን በዓላት እዩ። ሓድሽ ዓመትን ናይ ስዋኣት መዓልትን ማለት እዩ። እዚ ክብል ከለኹ፣ ኣነ ንሜዳ ክወፅእ ከለኹ ኣብ 90 እየ ወፅአ። ሳይካ ዝወፀ ዳንኤል ኤልያስ ዝበሃል ወይ ብቻሩ ዝፍለጥ ማለት እዩ። ኣቦኡ ኤልያስ ናይ ሰታዮ ኣውቲስታ ነበረ፣ ኣብ ግራሕ ዝሓዝ ገዝኦም ማለት እዩ። ንሱ ኣብ 91 ተሰዊኡ ኣነ ከዓ ተመሊሰ ማለት እዩ። ከምኡ እውን ሓፍተይ ኣበባ ሓፍተይ 83 ዝወፀት 84 ተሰዊኣ። ንእሽተይ ኣብኣ ታሪክ ክነግረኩም ኢለ እየ፣ ሕፅር ኣቢለ። ንሕና ኣብ ኣስመራ ባጋልያኖ ኢና ንቕመጥ ነርና። ናይ ጥልያን ገዛ ኢና ንቕመጥ ነርና። ኣብኡ ተወሊድና፣ ኣብኡ ኢና ዓቢና ኩላትና፣ 12 ኣሕዋት ማለት እዩ። ኣቦይ ገዛ ግዛእ ክንብሎ ከለና፣ ኖ፣ ደቀይ ዝተወለዱላ ገዛ ተዘይኮይኑ ካልእ ገዛ ኣይገዝእን እየ። ብኸምኡ ንነብር ንነብር፣ ግን ንኽገርመኩም ኮነሬል መቓልስቲ ኣበባ ሓፍተይ ዝነበረ መፂኡ ነቦይን ነደይን ድሕሪ ክልተ ወርሒ ካብ ገዛ ኣውፂእዎ። ስጋ እዛ ስውእቲ ጓለይ እናበለቶ ማለት እያ። መቓልስቱ ነበረት። ሕጂ እዚታት ብጣዕሚ ዝስምዓካ እዩ። ንኩሉ ሕብረተሰብ፣ ንኩሉ ኤርትራዊ ዝወረዶ ነገር እዩ። ኣነ ሕጂ ሓንቲ ንእሽተይ ሓሳባት መፂኣትኒ፣ ንሳ ከዓ ኩሉ ግዜ እንታይ ኢኻ ደኣ ከምዚ ተምፃልና ከይትብሉኒ እምበሪ፣ ካብዚ እዞም ናይ ሕድሪ ጀጋኑና ዝገበርዋ ብቐዳማይ ንጀጋኑ ምዝካር ኢሎም ዘምፅዎ ነገር እንድዩ። ኣነ ከዓ ሓሙሽተ ሰባት ሕጂ ንሓሙሽተ ሰባት ክህብ እየ። ካብቶም ሓሙሽተ ሰባት ግን ክልተ ባዕለይ ክረቁሕ እየ። ሓደ ነቲ ምሳይ ከይዱ ዝተረፈ ዳንኤል ኤልያ ቻሩ ማለት እዩ። እቲ ካልኣይቲ ከዓ ንኣበባ ሓፍተይ ሪኮግኒሽን ክገብራ እየ ክብለኩም ኢለ እየ። ኩላትና ከምኡ እናገበርና ነቶም ስዋኣት ኩሎም ሓደ መንገዲ ክዝክሮም ስለ ዘይክእል ኩላትና ኢደ ኢድና ንበለሎም። ዘለኣለማዊ ዝኽሪ ንስዋኣትና፣ ዓወት ንውፅእ ህዝቢ ኤርትራ። መዓልቲ ኣይኮነን። ኣነ ክሓልፍ፣ ንስኻ ትረፍ፣ ንስኻ ህይወት ይሃሉኻ። ኣነ ክቕበር፣ ኣነ ክመውት፣ ሓዳር ከይገበርኩ፣ ደቂ ከይወለድኩ እውን፣ ደቂ ዝወለዱ እውን ኣለዉ። እዚ ኩሉ ንዓይን ንዓኻትኩምን ንሕና ብህይወት ክንነብር፣ ልዕሊ ኩሉ ኸኣ ኤርትራዊ ማንነትና ከነረጋግጽ፣ ከም ካልእ ህዝቢ ስደተኛ ዘይኮንካሲ ኤርትራዊ እየ ክትብል፣ እዚ ዕድል እዚ ስለ ዝሃቡና ጀጋኑ ኣይሞትኩምን ንብሎ። ኣታ ጅግና ኣይሞትካን ንብሎ። ኣቲ ጅግና ኣይሞትክን ንብል። እዛ መዓልቲ እዚኣ ክብርቲ መዓልቲ እያ። ናይ ትማሊ ዛንታ ክንዝክሮ ኢልና ጥራሕ ጠጠው ነብለሉ ዘይኮነ፣ ወይ ኸዓ ናይ ሽምዓ በዓል ከነኽብር መዓልትኡ ስለ ዝኾነ፣ ናይ ሽምዓ በዓል ጥራሕ ከነኽብር ኢልና ንእከበሉ ዘይኮነ፣ ሕድሪ ናይ ስውኣትና ንዝክረሉ ጥራሕ ዘይኮነ፣ ነተግብረሉ ሕድሪ ንኣትወሉ መዓልቲ እዩ። ሕድርና ንዝክር ኢና። ኣይንጠልምን። ምሳና ሓዳር ክገብሩ፣ ህይወቶም ከጣጥሑ ዝኽእሉ ነይሮም። ኤርትራ ትሕሸኒ ኢሎም፣ ህዝበይ ይሕሸኒ ኢሎም፣ ዓደይ ትሕሸኒ ኢላ ኣይተረሳዕኽን፣ ከቶ ኣይተረሳዕኽን፣ ከቶ ኣይተረሳዕኻን እብል ኣለኹ። ህዝቢ ኩሉ ኸኣ ከቶ ኣይተረሳዕኹምን እብል ኣለኹ። ጅግና ታሪኽ ገዲፉ ይኸይድ፣ ቅያ ይገብር እምበር ንዘለኣለም ኣይነብርን እዩ። ብጣዕሚ ዝገርም እዩ። ነቲ ዓቢ ስርዓት ዘሎ፣ ናይ ዓመት ስርዓት ዘሎ፣ ምንም ድምብርጽ ከይበሎም፣ ከምቲ ናትኩም ይኣክል ትብልዎ ኢና ይኣክል ንብሎ ዘለና ምስ በሉ፣ ምስኣቶም ተጸንቢርና፣ ምስኣቶም ግዜ ኣሕሊፍና፣ ንስኻትኩም ከኣ ኣሕዋትና ኢኹም፣ እቲ ናትኩም ይኣክል፣ ናትና ይኣክል ኢሎም ምሳና ንሓደ ማይል ዝኣክል ካብ ዋሽንግተን ሞኑመንት ናብዚ ምሳና መጺኦም። ስለዚ ምሳኻትኩም ተጸንቢርና ይኣክል ክንብል ኢና ኢሎም ምሳና ኣለዉ እሞ፣ ነቶም ሱዳናውያን ኣሕዋትና ኸኣ እንኳዕ ደሓን መጻኹም። Welcome our Sudanese brothers and sisters. Thank you. God bless you. ክገልጻ ንዓኣተን ዕድል ክበን እየ እሞ፣ ጽን ኢልና ንስምዓየን። First of all, we must remember and honor our martyrs, our heroes, our sheroes, our warriors and warriors queens from border to border, not just in Eritrea, not just in Sudan, but for all of Africa. This connection we're seeing here, this connection we're seeing here, us coming together, this is Africa. And this is Africa rising. Enough. Enough. Look around you. Look around you. Look at the blues and look at the whites. Look at the flags. Look at the signs. This is us coming together. This is us saying enough putting us in boxes, enough putting us in clusters, enough us not knowing about our brothers and sisters' struggles. I am personally guilty for not knowing your struggle. I am fixing that myself, and I hope each and every one of you and every single person watching us on whatever recording will start doing the same. We have to connect and we have to come together. We must. We started in Sudan. We started, you've seen what they're doing. You've seen 7 months, 7 months we were peaceful, we were resilient, we came together, they used bullets, we used our voices, and we said enough. Yes. They used torture, we used love. Yes. And we said enough. Yes. They massacred us and we came together and we said enough. Yes. But where is the world and where is the media? You know when the media started reporting about Sudan? When there's blood. When it's massacre, so that it fits the scenario, so that it fits the story that everything and anything coming out of Africa is murder, is dark, and is ugly, and we are here to change that and say enough. Yes. Enough. Yes. ይኣክል። Yes. Enough. Yes. كفاية. Yes. The narrative is changing, and it's up to each and every one of us. So the next time you see a brother, the next time you see a sister, it doesn't matter where they're from. You go and you tell them, "Enough! Yes. Enough!" And you tell them your struggle and you tell them how they can help you. It doesn't matter if they do or they don't, but you speak your truth. And I say truth and not story. When the media comes to you and asks you what's happening in Eritrea, you tell them your truth. Just like in Sudan, we are saying our truth. We are not a story. We're not a story because what happens for a story? When you finish telling a story to a kid, you close that book and you put it on a shelf. And we are no longer being shelved. We are no longer being closed. Africa is open. Africa is rising. And this is us saying enough. Thank you. كفاية. ሓፍትና እንታይ ኢላትና? ታሪኽ ጥራሕ ዘይኮንና ንዛረብ፣ ሓቂ ኢና ንዛረብ። ሓቂ ኣብ ጎንኻ እንተላ፣ ኣብ ጎኒ ሓቂ ተለኻ፣ ኣብ ጎኒ ፍትሒ ተለኻ፣ ክሳብ ኣብ ሽትኡ ዝበጽሕ ጠጠው ምባል የለን። The truth marches on. ዓቢ ተራ ኣሎ። ስለዚ ሕጂ ጓልና ሓፍትና ንመንእሰያት ወኪላ ኣብዚ ዛዕባ ዝኽሪ ስዉኣት እንታይ ንዓ ኣብ ህይወታሲ እንታይ ዓይነት ንዓ እንታይ ይመስላ ዝብል ከተካፍለና እሞ ጓልና ሓፍትና ሮራ መድረኽ ዕድማ እየ። This year, Martyrs' Day was on the same day as World Refugees Day. And I would like to point out that there is a huge irony in that. Because when I think about Martyrs' Day and I think about martyrdom and what it means to the Eritrean people, and I think about all the people who sacrificed their lives to identify with what it means to be Eritrean, it makes me so sad. It breaks my heart. Because it almost makes me think that we as Eritreans have forgotten who we are and what it means to be Eritrean. Our martyrs didn't sacrifice their lives, their future, their families, so that we could be the highest number of refugees in Europe, or that we could be the highest concentration in migrant detentions in Libya. That is not why they sacrificed their lives. And to all the youth in the diaspora, I take this day to call upon you to review this and to really question yourself. Do you know what it means to be Eritrean? Do you know what was sacrificed so that you could have the right to call yourself Eritrean? And can you live with yourself knowing that our brothers and sisters, the children of those who sacrificed their lives, are back home suffering, are running away from their home and putting themselves at the worst risk possible? Can you live with yourself? Because I can't. And that is why I came out and I said, "ይኣክል." Because we have a responsibility, not just as Eritreans, but as Africans and as humans, to ensure that everyone has the right to life. What is the point of freedom if we cannot even enjoy the prosperity in our own home? What is the point of being Eritrean if we have to live in somebody else's country and lose our culture and lose who we really are? My father, when he used to tell me about what it means to be Eritrean, he used to tell me three main principles. The first one was about being humble, that no matter what station you were, that all Eritreans were equal. The second thing was about sacrifice. Not only sacrificing for your family, but sacrificing for your people, because your people are your family. Every single Eritrean is family. So when one Eritrean suffers, we all suffer. We cannot turn a blind eye. And the last principle that he taught me was about courage. That against all odds, we can win, because there will be a future. So how do you picture our future to be? Thank you. ቅድሚ ናይ ሽምዓ ምብራህ ፕሮግራም ሓውና ስብሃት ግጥሚ ስለ ዘለዎ ክገጥመልና እዩ። ድሕሪ ቀጺልና ናብቲ ናይ ሽምዓ ፕሮግራም ክንከይድ ኢና። መስዋእቲ ወገነይ። ታሪኽ እንክዝንቶ ናይ ዓሚ ቅድሚ ዓሚ መወዳእታ የብሉን መጀመርያ እምበሪ። ክትድምስሶ እንተበልካ በየናይ መደምሰስ፣ ከተንድዶ እንተበልካ መናኸሲ ይርከብ። ስለዚ ወገነይ ቅኑዕን ጎባጡን ናትካዩ ተቐበል። ከም እኽሊ ፈሊኻ ኣይድርበይን ትጸጸር፣ ክትርስዖ ኣይትፈትን፣ ካብኡ ግና ተመሃር። መን እዩ ተበላጺ? መን እዩ ተቓላሲ? መን እዩ ተሰዊኡ? መን እዩ ኸ ቀታሊ? ብሽም ናጽነት መን እዩ ሸቂጡ? ንስለ ናጽነት መን እዩ ሓሊፉ? መንእሰይ ወለዶ ሎሚ መምዮ። ረብሓ የብሉን ንኹሉ እንተጓሓፍካዮ፣ ጽባሕ ተመሊስካ ባዕልኻ ንኸተልዕሎ። ወገነይ እኮ እዩ ንቡር ከይረኸበ ግንባሩ ንዓረር ብድፍረት ዝሃበ። ወገነይ እኮ እያ ካብ ሕጽኖት ወጺኣ ኣብ እሾኽ ዝደቀሰት እቲ ንእዲ ገዲፋ። ከመይ ኢለ ነዚኣ ተጋጊኺ ክብላ በቲ ቀይሕ ደማ ኤርትራ ጽሒፋ። ኣነስ ኣይውዕሎን ደፊረ ከናሽዋ። ኣነስ ኣይውዕሎን ደፊረ ከናሽዋ። ድሕሬኻ ብጥርሑ እንተሸፈንካ ቅድሜኻ፣ ምቑራርካ ኣይተርፍን ፍርቂ ጎንኻ። ስለዚ ወገነይ፣ ሽዑ ኢኻ ትመውቕ፣ ምስ ሸፋፈንካዮ ቅድሜኻን ድሕሬኻን፣ ናበይከ ከተብሎ እቲ ቀይሕ ደሞም? ማይ እኮ ኣይኮነን፣ እንተደሊኻ ትሰትዮ፣ እንተደሊኻ ትኽዕዎ። ወገነይ ኣስተውዕል፣ ዝዘርእዎ እኽሊ እንተ ስኢንና ምዕጻዱ፣ ሕመቕና እምበሪ ሕመቕ መን ኮይኑ? ሕጂ ናትና ንግበር፣ ንሶም ግና የዕርፉ። ሕጂ ደሞ ተመሊሶም ካልኣይ ክስውኡ። ወግሐ ጸብሐ ናብኦም ናይ ንጠምት፣ ሓንቲ ሽምዓ ወሊዕና እሞ ኸኣ ኣብ ዓመት ምውርዛይ ይጽናሕ እናጸዋዕና ስሞም። ምስራሕ ካብ ሰኣና እኳ ክንዲ ፍርቆም ጸገም ናትና እምበሪ መዓስ ኮይኑ ናቶም። ብጌጋ ህሉዋት ኣይንውቀስ ስዉኣት፣ እንተኽኢልና ንደብሶም መሊስና ተኽብሮም። ሓቢርና ንቃለስ ከነኽብር ሕድሮም። ሽዑ ኢና ንስጉም ከም ህዝቢ ብሓደ፣ ኤርትራ ንነብራ ኩልና ብማዕረ። ወዲ ክስቶ ኣይብልን ጓል ክስቶ እንከላ፣ ጸዊዐ ኣይውድኦን ኣስማት ጀጋኑና። ኣርኣያ እንዲ ንሱ መርኣያ ጽንዓትና፣ ተበርህ እንድያ ንሳ መብርሂት ገዛና። ነዚኦም እምበኣር ኢና ከሲርና ዘለና። ነዚኦም እምበኣር ኢና ከሲርና ዘለና። ኣይከሰርናን ዝብሉና ከይነቐጸ ንብዓትና። ኣይከሰርናን ዝብሉና ከይነቐጸ ንብዓትና። ይደገም። ነዚኦም እምበኣር ኢና ከሲርና ዘለና። ኣይከሰርናን ዝብሉና ከይነቐጸ ንብዓትና። ስለዚ ወገነይ፣ ንዓና ሰብና እዮም ኣይኮኑን ጓና። ከም ሰብ ሓዚንና ነኽብሮም ከም ጅግና። ከም ሰብ ሓዚንና ነኽብሮም ከም ጅግና። ወገነይ ስዉእ፣ ወገነይ ስውእቲ፣ ንርሑቕ ጠመትቲ ስርሖም ሓወልቲ፣ ወገን ከይፈለዩ ሃይማኖት ቀቢላ፣ ትንፋሶም ኣወፍዮም ንሓንቲ ኤርትራ፣ ትንፋሶም ኣወፍዮም ንሓንቲ ኤርትራ። እምበር ኣይተሰውኡን ንስለ ኣውራጃ፣ ፍጹም ኣይሰንከሉን ንረብሓ ወረዳ። ካብ ኩሉ ሃይማኖት እንዲና ኸሲርና፣ ንስለ ክብሮም ሃገር እንመስርታ፣ ብሓደ ንሰጉም ንዓና ክሕሸና፣ ብሓደ ንሰጉም ንዓና ክሕሸና። ወገነይ ስዉእ፣ ወገነይ ስውእቲ፣ ስምዒቶም ሓቂ ንልዕልና ሕጊ፣ ቃላቶም ወርቂ እወ ንፍትሒ፣ ቃላቶም ወርቂ እወ ንፍትሒ ኢሎም እዮም ሓሊፎም ይኣክል መግዛእቲ፣ ኢሎም እዮም ሓሊፎም ይኣክል መግዛእቲ። ንትከል ዓንዲ ሕጊ ክኽበር እቲ ሕድሪ፣ ንትከል ዓንዲ ሕጊ ክኽበር እቲ ሕድሪ። የቐነለይ ስለ ዝሰማዕኩም። የቐነልና ሓውና ስብሓት። ሕጂ ቀጺልና ናብቲ ናይ ሽምዓ ፕሮግራም ክንከይድ ኢና። ሓውና ጊደዎን እቲ ብሳክስፎን ገይሩ ሙዚቃ ንናይ ዝኽሪ ስውኣት ከካፍለና እዩ።